ውይ ልበይ። ኧረ ፍቅረይ ተፈራርሕኒ። ሊኒ ማዕረይ፣ ኣትዮ ብማርያምኪ። ኣትዮ ብስማም በሊ። ውይ ልበይ። ውይ ጎነይ። ጎነይ ወይ መና ሞይ። ኧረ ብሌነይ ብማርያምኪ። እሺ፣ እሺ። ዋይ፣ ኣቶ ወለላይ፣ ኣቶ ወለላይ እሞ፣ እሺ። ኣይ፣ ኧረ እሞ ይጭነቕ ኣለኹ። ኣይ፣ መን ተጨነቕ ኢልካ እዩ? እንታይ ትጭነቕ? እስኻ ሓዲግካ እንዳወጻኻ ትጭነቕ ለለማ። ሓዲግካ እንደገና ውጻእ ኢልካ እዩ? ክሰርሕ እባ። እሞ ኣነ ኸ በይነይ እንታይ ክኾን መናኡ ከይደ? ሰላም ሰላም፣ ንኣማን ዩቲዩብ ቻናል ተኸታተልቲ ዝኾንኩም ከመይ እኒኣኹም? ዳሕና ድኹም? ያው ንሕና ዳሕና ኢና፣ እግዚኣብሔር ይመስገን። ፋሚሊ፣ ንስኹም ላ ዳሕና ከም ትህልዩ በዓልቲ ምሉእ ተስፋ እየ። ያው ፋሚሊ፣ ብጣዕሚ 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 ኢና ጠፊእናኩም ነርና። ብቻ ይቅርታ ላልና ኢና ኣብዚ ኣጋጣሚ እዚ ፋሚሊ። ያው ዝጠፋእናሉ ምኽንያት ለ ዝረኣኹምዎ ቪድዮታት ነእቲ ተለና ላጥፈልና፣ እዚ ድምፂ ጸጥ ላለ ግዛዕ ስለ ዝነበረ እዩ ብጣዕሚ ዝጠፋእና ፋሚሊ። እና ና ምጥፋእና ብጣዕሚ ይቅርታ ላበልኩ ፋሚሊ። ብቻ ንስኹም ከ ከመይ እኒአኹም? ንሕና ዶ ቀኒኹም? ከመይ ነይሩ ብለይ ንሕና ፕራንክ ሲ ከመይ ኢልኩም ኢኹም ብስሩ ቀኒኹም? ኣኽኢልኩም ናብ ማን? ስናይና ፕራንክ ተይረኹም ገለ ቀኒኹም ዶ? ብቻ ፋሚሊ ኣረጋጊጽና ኢና። ክንዲ ምንታይ ከም ትፈትዩና እና ክንደየናይ ዝኣክል ኣና ቦታ ከም ትህቡና ፈሊጥና ኢና ፋሚሊ። ብቻ ከምዘ ንሕና ንፈትየኩም ንስኹም ከም ዘይትፈትዩና ፈሊጥና ኢና ናብ ማን እየ። ብቻ ፋሚሊ፣ እሱ ችግር የብሉ፣ ይቅርታ ንብለልኩም ኢና። ናኸዚ ቪድዮ ላይክ ተገይርኩምለይ ይቅርታ ክብለኩም እየ ፋሚሊ። ብቻ ብምኽንያታት ኢና ጠፊእና። ኣነ ንባዕለይ ይቅርታ የለኩም ኣለኹ ፋሚሊ። ያው ሎማዓንቲ ዝመጻእኩሉ ምኽንያት ንኣማኑኤል ፕራንክ ገብሮ። ያው ሎማዓንቲ፣ በቃ፣ ዝኾነ ተንኮል መጺኡለይ ባ። በቃ ከመይ ኢሉ ብልጭ ከም ለለኒ ኣይተረድአኒ ፋሚሊ። ብቻ ግን ንኣማንስ ፕራንክ ገርዮ ልብል ውሽጠይ ስሜት ተለዓዒልኒ። ተረዲእኩም ድዩ ፋሚሊ? ንኣነለ ኣማኒ በቃ ፕራንክ ክገብሮ እስቲ ንእሽተን ለለ፣ ኣጨናንቕ ነገር ነብሎ ኢለ ሓሲበ ፋሚሊ። ያው ለኣኹም የዘናግዕ እዩ እና የስሕቐኩም እዩ፣ መዳብርቲ ይኾነኩም እዩ ዝበልክዎ ፕራንክ ሒዘልኩም መፅየ እኒአኹ ሎማዓንቲ ፋሚሊ። ያው እና ሎማዓንቲ ፕራንክ ክሳዕ መጨረሻ ተኸታተሉ ኢኹም። ሓደ ሰ ክፀንሖ ብጣዕሚ እዩ ደንጉይኒ። ካሜራ ላቋረፅኩ እየ ነይረ፣ ብጣዕሚ እዩ ደንጉይኒ። ብቻ ዋ፣ ኣትባ ኣማን እዩ ማር። ንሕና ዶ? በስመ ኣብ። ኣማን እዩ፣ ደሕና እየ። ወለላይ ማሪ፣ ታንክ ዛሬ። ኣማን ይሕመኒ ኣሎ። ፐሪድ ጀሚርክ ለላ? ኣይ፣ ነና ስማ። ታንክ ማለለ። ስማ ገና እየ ዝያዳ። እሞ ታንክ ዝያዳ እዩ? ኡፍ፣ ኣታ ኣማን እዩ ዝቶ እዩ ልዕመኒ ኣሎ እምበይ። ፐሪድ እሞ ማይ ትገብር። ኣይ፣ ከምኡ ኸልኸልለ? ኣይ፣ ችግር የብሉ፣ ሻወር ማዘ ጀሚርኪ? ሻወር ማገይረ እየ ዝያዳይ። ኣቶ እዩ፣ በቃ ደቂ ወፂአ ነይረማ። ኡፍ፣ ውይ፣ ውይ፣ ዝያዳይ። ወለላይ በሊ ተፈራርሕኒ። እሺ፣ ማይ እንታይ ክገብረልኺ ጨርቂ ታስሪ? ምንም በቃ። ማይ ከም ምዃልኺ? ኣይ፣ ምንም ችግር የብሉ። ተመማ ክገብር? ኣይ፣ ምንም በቃ ኣማነይ፣ በቃ ችግር የብሉ። በቃ ይትጨናነቕ ኣማነይ። ተረኽንኪ ሕመክለይ ድየ? ኣንተ ወደ ኾንኪ ደገ ወፂአ ነይረስ ቆልዑ እዮም። ዕንጨይቲ ክቐርብ እዛ ወፂአ ነይረማ። ናብ መን ቆልዑ ኣይትቐልድማ በሊ፣ ማይ ከም ምዃልኺ ዶ? ናማንኤል ይፈልጦም ቆልዑ እዮም፣ ኣብዚ ላዕሊ ኣረኹ እዩ። ናብ ማን ክደ ክብሊኒ? ፐሬድ ዲሞት ጽክ ታሕትለኺ። ያኾነ ኣማነይ። ታማመን ወይክማ። ኣብቲ ቆልዑ እዮም ለይፈልጦም ሞ እንታይ ኢለ ክነግረካ? ለይፈልጦም ዞም ሃመይ ቆልዑ ዝበሉ ቆልዑ እዮም። እስቲ፣ እስቲ፣ እስቲ። ኣማነይ ኖ፣ ኖ፣ ከይትርእየኒ ኖ፣ ኖ፣ ችግር የብሉ። እንታይ ኖ፣ ኖ፣ ይኹን ክሬክባ? ኖ፣ ኖ፣ እስቲ ኢለ ባዕለይ ጣጢነ እየ ዳኽምትኛ። ችግር የብሉ ከይትርእየኒ። ኣይትቐልድ ኖ፣ ኖ። ታኽትኹን ታነነትላ። ኖ፣ ብጣዕሚ ኢለ ቀንዘይኒ ከይትነኽአኒ። ጣጢነ እየ እኒኹ። እሞ ናብ ምን ቆልዑ እዮም ዕምኺ? ኣነ ክነግረካ ኣማንዬ። ተኸንኪ። ኣይፈልጦም እየ፣ ቃል ይፈልጦም ቆልዑ እሞ እሺ፣ እዮም ክሬክባ። እኒኦ። ኣይደሊ። እሺ፣ ምንታይ እዮም ታሕትኾን ኣብ ምንታይ ግን እዮም ኸም ካር ዕንጨይቲ ወደ ኣረኹ ይዕሙኒ፣ ሸንዲዮም ይዕሙኒ። ብምንታይ እዮም ይዕሙኹ መወለላይ? እሞ ክሬኪ ደ መጀመርያ። ኣይደሊ ምርኣይ ዓበይቲ ማእከል። ድማ ናይ እሺ። ማእኸለዎት እዮም። እሺ፣ ንዕናይ ተርእኒ ትኽእል ዲኻ? ሃመይ ኢለ ክፈልጦም? ለይፈልጦም እዞም ቆልዑ ትርእዮም ለይፈልጥ። ሃመይ ኢለ ከርእየካ ለዎም መልክዖም? ሃመይ ኢለ ከለልዮም? እሞ ወለላይ፣ እሺ፣ ብምንታይ እሞ እስቲ ኣርእኒ ደብሌኒ። ውይ፣ ውይ፣ ውይ። ኧረ ወለላይ፣ በስመ ኣብ በል። እሺ፣ ቀስ በል እሞ ኣርእኒ ደሞ ችግርኺ። ውይ፣ ውይ። ኧረ ወለላይ፣ ዓለመይ፣ ኧረ ብማርያም ትፍርሕኒ ኣለኺ ዝያዳይ። ዝያዳይ ደሕና እየ፣ በቃ ይትጨናነቕ ኧረ ኣማነይ። ብሌኒ፣ ታሕቲ ኹን ኣለኺ። እሺ፣ ክሬኪ። በቃ ይትጨነቕ፣ ችግር የብሉ። ክሬኪ ወለላይ። ኣርእኒ ደሞ እዚ። ዳሕና እዩ በቃ ማኒ ካብ ከምዚ ትብል ወይ ትሪት ለይ ትገብረኒ ላእይ። እሺ እሞ መን እዩ ዕምኺ እንታይ እዩ? ላእይ ለይ ተኸናኸኒ ስኢልካ። ዋይ ምስማም። እሞ መጀመርያ ባኽረይ ክብለኒ። ኣይደሊ በቃ ምርኣይ ኣይደሊ። እንታይ ኮይኑ? እንታይ ክኸን ሕመክላ? እሺ ብለኒ። ችግር የብሉ በቃ ይሕመኒ ዶ ኢለካ በቃ ስኢልካ ላእይ ተኸናኸን። ዓበይቲ ደመ ናእሸይ ማ? ማእኸልዎት እዮም በቃ። ደቂ ዓዲ ደም ኣምታይ እዮም ቦቶም ብስራው ዝዲ ዓዲ። እንድዒ ኣማኒ ኣነ ይፈልጦም። በቃ እሺ፣ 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 ተረጋጊ። ዋይ ኣይልን ኣይ። እሺ። እሞ ክርእየኪ ዶ ከምዚ? ከይትነኸኒ። በቃ ከይትነኸኒ። ነጥሊ። ኣይ ዝወደይ ደባሪ። እሺ፣ ክርእየኪ። በቃ ከይትነኸኒ እኮ ኢለካ ከይትነኸኒ። ኣይ ዝወደይ። ወምፂ። ኧረ ብሌነይ ብማርያምኪ። እሺ፣ እሺ። ዋይ፣ ኣቶ ወለላይ፣ ኣቶ ወለላይ እሞ፣ እሺ። ኣይ፣ ዋይ፣ ኧረ ፍቅርታ፣ እሺ፣ እሞ ክርእየኪ ደይ። ሕክምና። ሕክምና እኒአ ኣብዚ። ሕክምና እኒአ ዶ ኮይኑ? እሞ ዋላ ክወስደኪ ችግር የብሉ፣ ብሞተር ክወስደኪ ከተማ። ክንደይ ሰዓት ኢልና ክንከድ? እንታይ እዩ ዝወደይ? ሲሎ። ኣይ። ኧረ ወለላይ እሞ፣ ኧረ ብሌነይ፣ እሺ ብማርያም። በቃ ክላይ ጨናንቕ መስመር ሓሸ፣ ክላ፣ ሲልካ ጆካ፣ ብሌነይ፣ ብሌነይ ትብለኻ። እሺ እሞ ብሌነይ ማንታ ክገብረለይ፣ እንድዒ። በቃ እንድዒ። እሞ ብሌነይ እሞ ሸቅና መጀመርታ። እዚ እስከ ኮስ ንዒ ድማ ንዕኒ ብሕቐይ። ባ። ጸቕጠን ኣለኻ፣ እሺ፣ ጽናሕ ቀሰል። የለይ፣ የለይ፣ ሳ። የለይ፣ ሳ ደጋሲ ኢልካ። እሺ። እሺ። ወነ፣ ወነ፣ ወነ። ኧረ ብሌነይ እሞ ቀሰሊ። ኣታ ከመይ ድዩ ዝስምዐኒ ኣሎ? ካረብሮ ድሞ ብለው ቆልዑ እኒአው። ሰለስተ ቆልዑት እኮ እዮም። እሞ እሺ፣ እንድሕር ትፈልጡ እዮም ንገርኒ እንደ ብሌነይ ላይ። ኣናህረኹም ብቻ ሰለስተ ወዳት እዮም ነይሮም። ኣማን እየ። ከመይ ገይረ ክፈልጦም? ከመይ ገይረ ከለልዮም? ዋ፣ እንታይ እሞ፣ ከመይ ኢልካ ክትፍለጥ ኩሎም ሓደ መልክዖም። እሺ፣ እሺ፣ እሞ ተረጋጊ። እሞ እሺ ብሌነይ። እሺ፣ እሞ ትጉዳእ ኣለኹ እሞ። በቃ ደቅሰኒ ደይ። እንታይ ኮይኑ? ደቅሰኒ፣ በቃ ክላ ርሓቕ ኣለኻ በይ። በቃ ውፃእ ወይ ደገ ክኾፍ ፈለቀ ኣይምልከተኒ። በቃ ክላ። ኧረ እሞ ይጨነቕ ኣለኹ። መን ተጨነቕ ኢልካ እዩ? እንታይ ትጨነቕ? እስኻ ሓዲግካ እንዳወፃእካ ትጨነቕ ለለማ። ሓዲግካ እንደመን ውፃእ ኢልካ እዩ? ክሰርሕ ባ። እሞ ኣነ ከ በይነይ እንታይ ክኾን ማን ኣብኡ ከይደ? ንመን መጎሰን ክትኢለ ድየ ናብኡ ከይደ እኒአኹ? በቃ ይምልከተኒ ኸዚ ይብለካ ኣለኹ እየ። ክላ፣ ክላ ከይትዕብደኒ። እሺ። ውዕሊ ኣኽለኒ። ኣታ ክላ። ኧረ ብሌነይ ብጣዕሚ ክትጨነቕኒ ኣለኺ። እሺ፣ ተኽገብ። ኧረ ወለላይ እሞ ብማርያም ሕክምና። እሞ እሺ፣ ኣርእየኒ ዶ ችግር ክርእዮ እሞ። በቃ ኣይደሊ እኮ ኢለካ፣ ኣይደሊ እስኻ ክትርእየኒ። ዶክተር ዲኻ ኮይንካ እስኻ? ኪድ ዶክተር ኣምፀለይ። ሃ፣ እንታይ ኢሉ ኣሎ? እንታይ ርኢኻ? እንታይ ክትገብሮ? እንታይ ክትገብሮ ርኢኻ? እሞ ሕክምና ክላ በቃ ሕክምና። ኪድ ዶክተር ኣምፀለይ። ሃ፣ ወይ ኪድ ባጃጅ ኣምፅእ እሞ ሕክምና ውሰደኒ። እሞ ሞተር ዓይኒ ዓይኒ ኢልካ፣ ኣይ፣ ክላ፣ ክላ፣ ስኢነ ዓይኒ ዓይኒ እንድኻ ትርእየኒ። ኧረ እሞ እሺ። በቃ ኪድ ኢኻ። እሺ። በስመ ኣብ። ኣይ፣ ክላ ደይ በቃ። እስኻ ስሊካዮም ትኾን እንደይ መንደር እዩ? ኣታ ክትልኽ ብሌኒ እዋ። እሺ፣ ሕክምና ንዕናይ። ኡፍ፣ ጎነይ። ወይ ዓለመይ፣ ንዕናይ። ልበይ እኮ ዕፅይ የብለኒ ኣሎ ዝያዳይ። እሞ ንዕ ደቂ ዝግፈክ እሞ ንዕ ተላዓሊ። እስቲ ኣማኒ ውዚ ሕቐኻ ጉንብሕ በለባኻ ክድቅስ ዋላ ውዚ ዝተንበርከኽ፣ ከምዚ ጉንብሕ ነገር ዝተለ ውዚ። እሞ ብሌነይ መዓረይ ንዕ ደይ ክወስደካ። ኣብዚ እሞ ኮይኑ ድዩ በቃ፣ ትኾን ዲኻ ኣይትኾኒ? ኣይ። ውይ፣ ውይ፣ ጎነይ፣ ጎነይ፣ ጎነይ። ሃምዚ፣ ሃምዚ። ካሞ ሃሜለ ክሓቆፍ ባኒ። ኣብዚ ኢትዮጵያ ተሓቆፊ። ኣታ ውዚ ማይ ሙቺ ይበል። እሺ፣ እንኪ። ውይ፣ ጎነይ። ውይ። ኧረ ብሌነይ ክሓቆፈኪ። 1 ሰዓት ወይ 2 ሰዓት ተኾይኑ ክድቅስ እየ። ፍሒት ከይትብል ከይትንቀሳቐስ ኢኻ። ክሕሸኒ እንድሕር ደሊኻ ኣይትንቀሳቐስ በቃ። ከምዚ ኢልካ ክሕመኪ እዩ። ክላ፣ ክላ፣ ትልዓል መፅእ። እንታይ እዩ ዘድልየካ? ክላ ዶ? ክላ፣ ኧረ ብሌነይ። እንታይ ትንቀሳቐስ ኣለኻ? እንታይ ወይ ትለኻ? ሓቆፈኪ ከምዚ ውይ፣ ጎነይ፣ ውይ፣ ዓለም። ከምዚ ኣኽላ በቃ ኣይደሊ ናይ ካብ ኮይነካ ኣይደሊ። ስለዚ ኣነ ክሙቸኒ እኮ ኣይትደሊ። ተኾንካ ክትንቀሳቐስ ይሰማ። ክሓቆፈኪ ሞቺን ኧረ እሞ ኣርእየኒ እሺ፣ ኣየር ሞቺን ደይለካ ነይሩ፣ ትኸትኮን ትንቀሳቐስካ። በቃ ሓሚምካ ትደሊ ኣለኻ። ኧረ ፍቅር። ውይ፣ ጎነይ፣ ጎነይ፣ ጎነይ። ውይ፣ ልበይ ይሕመኒ ኣሎ። ወይ ብሌነይ፣ ኧረ ሃመይ ተላ ሕክምና። ዋ፣ እሺ ወለላይ ናዝዋላ ስለ ድያ። ናብ ኢድካ ድዩ? ኦ፣ ስለ ድያ። ኣይትስከፊ። ኧረ ፍቅርታ ክትኾን ኣለኻ። ውይ፣ ጎነይ። ውይ፣ ልበይ። ኧረ ፍቅረይ ተፈራርሕኒ። ሊኒ ማዓረይ፣ ኣትዮ ብማርያምኪ። ኣትዮ ወለላይ በስመ ኣብ በሊ። ኡይ፣ ልቢ። ኡይ፣ ጎነይ፣ ሊኒ። ጎነይ፣ ጎይ፣ መና ሞይ። እሺ፣ ሕክምና ነነይ። ሕክምና ንኸድ። ኡይ፣ ኣቲ። እሺ፣ ብሌን ሕክምና ንሂድ። ወይ፣ ኧረ ፍቅር፣ እሺ፣ ተላል፣ በቃ ጽንሒ። ክደን፣ ክደን። እሺ፣ ቃልዕለኒ። ኦኬ፣ ኣብኡ፣ ኣብኡ ተጎዝጎዝ። ኧረ ፍቅር፣ ዋ። ወይ ብሌን፣ ኣትዮ ብማርያም። እሺ፣ እሺ፣ ክሬኪ። እሺ። ውይ፣ ጎነይ። እሺ፣ እሞ ብሌን ኸስ። ዋይ፣ ኧረ ወለላይ ብማርያም ኣይትፈራርሕኒ። እሺ፣ ክሬኪ። ኧረ ብሌን ምንም ኣይኮን። ቅረይ ትቐልዲ ዶ? እንታይ ትኾኒ ዲኺ? ይቅርታ። የስ፣ ተሳኺዕለ ፋሚሊ። እሺ፣ ኣይ ማርያም፣ ምንም ይኾንኪ ዝያዳ መድኃኒዓለም፣ ምንም ይኾንኪ። ፕራንክ እየ ዝገብረካ ኣለኹ። ክለ ብሌን ሲል ክለ ኸሲ። ውዕም ክደው ክመሰ። ኣነ ምንም ኣይተወቃዕኹ። መድኃኒዓለም። ማርያምን ምንም ይኾንኪ ኣነ። እማይ ድብረኪ ድብሌኒ ሃም ትጨናኒ። ካሊእ ቅልል ለለይ ድ ፕራንክ ትገርኒ ዓለሚ ተሓሲኺ። ኣታ ኣማነይ ማኣረይ፣ ኣነ ማ ፕራንክ ኢለ ወዮ ለይስራሕና ቀኒናሲ። እማ ኣነ ንእሽተይ ግን ፕራንክ ኢለ ሓሰብኩ ነይረ። እዎ እሞ ባ ንእሽተይ ግን ማለት ኢለ ዳ ኾንኪ ኣማይ ማኣረይ፣ ብቻ ግን ይቅርታ፣ ወስ ሓቅኻ ኢኻ ማርያምን ይቅርታ ዝያደ። ኣይ ደንጊጽካ ዲ ኣማነይ በቃ። እዎ ደንጊጽክና። ሸቀምና። እሺ ምን እንደ ደንገጽካ ኸስታይ? ኣደንጊጽ ወይ ኣምላኽ ኣይኮንና እንዴ? እንታይ ደሞ ከውዕኒ? ሰበይቲ ኣማኑኤል ተባሂለስ ሃመይ ኢለ እየ ኣነ ክብቃዕ። ኣደንጊጽ ነርኪ። ያው ቤተሰብ ኣደናጊጻትኒ እያ ነይራ። ተሃምትላ ኣይ ማርያም ንኾነ ብውሽጢስ ብዙሕ ነገር እናሓሰብኩ ነይረ። ካሊእ ካሊእ ኣይዝረዝሮ። ቤተሰብ ያው እንድዕ ብሌና እያ ጀሚራትኒ እያ ፕራንክ ዝሮ ፋሚሊ ጠፊእናኩም ነርና። ያው ስለ ለይሞቼና እዩ ያው እዚ ዩቲዩብ እዚ ናምንታይ ምዃኑ ችግር ለ ድምፅና ጠፈና ነይሩ ሪኢኹሞ ኢኹም ፋሚሊ። ዝሮ ዝሮ ግን ያው ብሌነይ ጀሚራተይ ደኳ እኒኣ ኣይ ምስቲ ቦታ ብሓድሽ መንፈስ ጀሚረ እኒኦ ብሓድሽ መልክዕ መፂናኩም እኒና። ዝሮ ኣብ ከይዲ ብሓደ ኮይና ብዙሕ ነገር ንሪኦ እኒኦ መዓት ሓድሽ ነገር ዝተፈጠረ እኒኦ ዝተቐየረ ነገር እኒኦ። ዝሮ ዝሮ እኳ ተመስገን እዩ ኣይ ዝሮ ዝሮ ቤተሰብ ብሓደ ኮይና እዚ ቪድዮታትና ነግረኩም ኢና ዝሓለፍናዮ ግዛዕ ዝሮ ዝሮ ኣይ ብቻ እዚ ቪድዮ ላይክ ኢልኩም ለጀምርዎ። ጠፊናኩም ነርና ለ ሰርና ኣለና ኢና። ብቻ እንድዒ ኣነ ሓሰብኮ ነርና ሎማዓንቲ ቪድዮና እንድዒ ክንሰርሕ ሲ ሓሰብኮ ነርካ ጭራሽ። የመፀለይ። ያው ይሞቸኒ። ይሞቸ። ያው ፋሚሊ ከምዚ ዝበለ ኣማኒ ላይክ ዘይገርኩም ከዓ ከዚ ላይክ ገሩ ሼር እና ሰብስክራይብ ለ ኣዩ ሓደ ፋሚሊ። ያው ኣነ ጀሚረ እኒኦ ከዚ ፕራንክ ያው ፕራንክና ቀፃሊ እዩ። ብቻ ፋሚሊ ስለ ዝተኸታተልኩምና ለ ብጣዕሚ እየ ነመስግነኩም ፋሚሊ። ያው ብከምዚ እና ካብዚ ዝወፁ ብሓሪፍ ሓሪፍ ቪድዮታት ለ ክሽካዕ ንመፀኩም ሰላምኩም ብዝሕ ዝሕ ትርፍርፍ የለልና ፋሚሊ። ያው ክሽካዕ ብካሊእ ቪድዮ ንመፀኩም። ቻዋት። ቻዋት ቤተሰብ።